هذه إذاعة إرينا. هنا إذاعة إرينا الدولية. ዝኸበረ ሰላምታና ይብጻሕኩም። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ብዜና ዝፍልም ናይ ሎም ሶኒ 29 ሰነ 2020 ፈነወ ሬድዮ ኤረና፣ ኣስዒቡ ድማ ብወይኒ ስሌማን እናተዳለወ ዝቐርብ መደብ ጨና ኣዳም ሒዙልኩም ቀሪቡ ኣሎ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ኣብ ናይ ሎሚ ኣርእስታት ዜና ምስ እንሰግር፣ ኣሜሪካ ኤርትራ እትርከበን 10 ሃገራት ኣብ ዘይሕጋዊ ምስግጋር ደቂ ሰብ ከም ዝተዋፈራ ወቒሳ። ሶማል ምርጫ ክካየድ ከም ዘይክእል ኮሚሽን ምርጫ እታ ሃገር ገሊጹ። ሱዳን ካብ ሃገራት ኤውሮጳን ኣሜሪካን 1.8 ቢልዮን ዶላር መብጽዓ ተኣትዩላ። هذه إذاعة إرينا. هنا إذاعة إرينا الدولية. ዕለታዊ ዜና። ኤርትራ እትርከበን 10 ሃገራት ኣብ ዘይሕጋዊ ምስግጋር ደቂ ሰብ ከም ዝተዋፈራ ምምሕዳር ትራምፕ ወቒሱ። ክፍሊ ጉዳያት ወጻኢ ኣሜሪካ ብ25 ሰነ ኣብ ዘውጽኦ መግለጺ፣ ዘይሕጋዊ ምስግጋር ደቂ ሰብ ዝምውላ ሃገራት ኢሉ ዝጠቐሰን ኤርትራ፣ ደቡብ ሱዳን፣ ኣፍጋኒስታን፣ ቻይና፣ ኢራን፣ ሰሜን ኮርያ፣ ሶርያ፣ ሩስያ፣ ቱርከመኒስታንን ቬኔዙዌላን እየን። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝሃቦ መብርሂ፣ ምስ ዘይሕጋዊ ምስግጋር ደቂ ሰብ ተተሓሒዙ፣ ገሊአን ሃገራት ንደቂ ሰብ ኣብ ግዱድ ናይ ጉልበት ምዝመዛ ከም ዘዋፍራ ጠቒሱ። ኣሜሪካ ዜጋታቶም ንኸምዚ ዝኣመሰለ ሕሰም ምስ ዘቃልዑ መንግስታት ይኹኑ፣ ዘይሕጋዊ ምስግጋር ደቂ ሰብ ምስ ዝምውሉን ዝተሓባበሩን መንግስታት ከም ዘይትድግፍ ኣነጺሩ። ምምሕዳር ትራምፕ ኣብ ኣፍሪቃ ኣብ ዘይሕጋዊ ምስግጋር ደቂ ሰብ ዝዋስኡ መንግስታት ብምባል ንኤርትራን ደቡብ ሱዳንን ደኣ ይጥቀስ እምበር፣ ሓያሎ ካልኦት መንግስታት እውን በዚ ገበን እዚ ይውቀሳ እየን። ኣብ ኤርትራ ኣብ ልዕሊ እቲ መንግስቲ ብወግዒ ዝፍጽሞ ናይ ግዜ ገደብ ዘይብሉ ዕስክርናን ከቢድ ናይ ጉልበት ምዝመዛን፣ ኣባላት ጸጥታን ኣዘዝቲ ሰራዊትን ነዚ ከም ጽቡቕ ኣጋጣሚ ተጠቒሞም ብውድብ መልክዕ ኣብ ዘይሕጋዊ ምስግጋር ዓሰርተታት ኣሽሓት ዜጋታት ከም ዝተዋፈሩ ብመርትዖታት ዝተሰነየን ኩሉ ኤርትራዊ ዝፈልጦን ሓቂ እዩ። ሶማል ኣብ መወዳእታ ናይዚ ዓመት እዚ ክካየድ ተመዲቡ ዝነበረ ምርጫ ብሰንኪ ለበዳ ኮሮና ቫይረስ ክካየድ ከም ዘይክእል ኮሚሽን ምርጫ እታ ሃገር ገሊጹ። ኣደ መንበር ኮሚሽን ምርጫ ሓሊማ ያረይ ኣብ ዝሃበቶ መብርሂ፣ ኣብ ሶማል ዘሎ ኩነታት ተኣማንን ርትዓውን ምርጫ ንምክያድ ዘኽእል ከም ዘይኮነ ኣነጺራ። ተኣማንን ርትዓውን ምርጫ ንምክያድ ብውሕዱ ናይ 13 ኣዋርሕ ግዜ ምድላው ከም ዘድሊ ጠቒሳ። ንሳ ብተወሳኺ፣ ፓርላማ እታ ሃገር ደገፉ እንተሂቡሉ፣ እቲ ዝቐልጠፈ ክካየድ ዝኽእል ናይ ምርጫ ግዜ ኣብ ወርሒ መጋቢት ናይ ዝመጽእ ዓመት ምዃኑ ኣሚታ። ፓርላማ ሶማል ብዛዕባ ተኽእሎታት ምክያድ ምርጫ ዘለዎ ተቓውሞ ወይ ደገፍ ንምሃብ ክእከብ ትጽቢት ኣሎ። ኣብ ኣፍሪቃ ኣብዚ ዓመት እዚ ክካየዱ ካብ ዝተመደቡ ምርጫታት ብጉልባብ ለበዳ ኮሮና ቫይረስ ዝሰረዘት ቀዳመይቲ ሃገር ኢትዮጵያ እያ። ጎረቤታ ሶማል ድማ ንኢትዮጵያ ስዒባ ካልኣይቲ ክትከውን ከም እትኽእል የእንፊታ ኣላ። ኡጋንዳ እውን ንዓመታ ክካየድ ዝተመደበ ምርጫ ናብ ዘይተፈልጠ እዋን ክሰጋገር ከም ዝኽእል ን34 ዓመታት ኣብ ስልጣን ዝርከብ ፕሬዚደንት ዮሪ ሙሴቪኒ ኣተንቢሁ እዩ። ለበዳ ኮሮና ቫይረስ ንህዝብታት ዓለም ሻቕሎት ክፈጥር እንከሎ፣ ንሓያሎ መለኽቲ ስርዓታት ዘይተሓስበ ምርቓ ኮይንዎም ምህላዉ ይግለጽ። ሱዳን ናብ ዲሞክራሲያዊ መስርሕ ንምስግጋር ኣብ ትሓልፎ ዘላ መንገዲ ንምሕጋዝ፣ ሃገራት ኤውሮጳን ኣሜሪካን ናይ ኣስታት 1.8 ቢልዮን ዶላር መብጽዓ ከም ዝኣተዋላ ተገሊጹ። እቲ መብጽዓ ዝሓለፈ ሰሙን ኣብ መንጎ ቀዳማይ ሚኒስተር ዓብደላ ሓማዶን ወከልቲ ሓያሎ ሃገራት ሕቡራት ሃገራትን ኣብ ዝተኻየደ ናይ ቪድዮ ዋዕላ እዩ ተኣትዩ። ብመሰረት እቲ ቁጠባ ሱዳን ንምብርባርን ናይ ስራሕ ዕድላት ንምፍጣርን ዝተኣትወ መብጽዓታት፣ ሕብረት ኤውሮጳ 312 ሚልዮን፣ ኣሜሪካ 356 ሚልዮን፣ ጀርመን 150 ሚልዮን፣ ፈረንሳ ድማ 100 ሚልዮን ዶላር እዩ። ሕቡራት ኢማራት ዓረብ ብወገና፣ ኣብ ልዕሊ እቲ ምስ ስዑዲ ዓረብ ብምዃን ንሱዳን ዝኣተወኦ ናይ ኣስታት 3 ቢልዮን ዶላር መብጽዓታት ተወሳኺ 50 ሚልዮን ዶላር ክትህብ ምዃና ቃል ኣትያ። እቲ ዋዕላ ብመንግስቲ ጀርመን ዝተወደበ ኮይኑ፣ ሱዳን ንእትኽተሎ ዘላ ናይ መሰጋገሪ መስርሕ እናሓለወ ደረጃ ብደረጃ ዝትግበር እዩ። ብኣዘዝቲ ሰራዊት ዝምራሕ ዘሎ መሰጋገሪ መንግስቲ ሱዳን፣ ድሕሪ ናይ ኣስታት 8 ኣዋርሕ ግዜ ናብ ሲቪላዊ ወገን ክሰጋገር እዩ። መሰጋገሪ መንግስቲ ሱዳን ናይ 3 ዓመት ዕድሚኡ ምስ ኣብቅዐ፣ ኣብታ ሃገር ሓፈሻዊ ዲሞክራሲያዊ ምርጫ ክካየድ ተመዲቡ ኣሎ። ካብቲ ንሱዳን ተኣትዩ ዘሎ ናይ ገንዘብ መብጽዓታት ሓደ፣ እታ ሃገር ንምርጫ ኣብ እትገብሮ ምድላው ንምሕጋዝ ክውዕል እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية. ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ብኽብሪ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ናብ ሙሉእ ትሕዝቶ መደብ ጨና ኣዳም ከሰጋግረኩም። ስምዓኒ እንዶ፣ ስለምንታይ ኢኹም ብሓንሳብ ዘይትሰርሑ? ሎሚ በይ ምበጻሕኩም ነይርኩም መስለካ? ሓቅኻ፣ እንተኾነ ኣይተኻእለን። ነዊሕ ፈቲናዮ፣ ግን ኣይተኻእለን። ዳርጋ ናይ ተስፋ ቆረጻት ስምዒት ኣሕዲሩልና እዩ መወዳእታስ። ዋይ፣ ኣንታ ንሕናስ ተረጊምና ደኣ ከይንኸውን? ሓቢርካ ትግበርን ትስራሕን ዝኾነት ትኹን ነገር እኮ ኢና ከነዕውት ዘይከኣልና። ናብ መርገም ኣይተሳብቦ ወጋሕታ። ንስኻ ንእሽቶ ኾንካ እምበር፣ ዕሙቕ ኢልካ እንተ ሓሲብካሉ፣ እቲ ጸገም ዳርጋ ካብ ውልቃዊ ባህርያት ናይ ነፍሲ ወከፍና፣ ማለት ናይ መብዛሕትና እዩ ዝብገስ። ስራሕ እኮ እሞ ስራሕ እዩ። ምስዚ ትብሎ ዘለኻ ዘተሓሕዝ እንታይ ክህልዎ ይግብኦ? ሓቂ፣ ስራሕን ውልቃዊ ጉዳያትን ክፈላለዩ ከም ዘለዎም ምስ ሓሳብካ ይሰማማዕ እየ። ንዕኡ ንምግባር ዘኽእለካ ባህርያውን ሞራላውን ብቕዓት ግን ውልቃዊ እዩ። ሕጂ እዚ ትሪኦ ሕንፍሽፍሽን ሕውስውስን ዝኣትዎ ዘሎ ሃገራዊ፣ ማሕበራውን ፖለቲካውን ኩነታትና፣ እቲ ቀንዲ ጠንቂ ውጽኢት ባህርያት ውልቀ ሰባትን ጉጅለታትን እዩ። ከይገፍሓና፣ ቅድሚ ናብ ኮሚኒቲ፣ ናብ ሕብረተሰብ፣ ናብ ሃገራውን ፖለቲካውን ጉዳያት ወይ ጉዳያት ሃገር ምባልና፣ ብተራ ናይ ስራሕን ቤተሰብን ርክባት ክንሪኦ ይከኣል። ሓደ ስድራ ቤት ብንጹህ መንፈስን ብዘይ ዓመጽን ሓድሕዱ ክረዳዳእን ሓሳቡ ክገልጽን ይኽእል ዶ? ማለት ኣቦ፣ ኣደ፣ ኣሕዋት ዘለዎም ዝምድናታትን ካብ ሸፍኖ ሸፍኖን ሕብእብእን ነጻ ድዩ? ቆልዓ ወይ ውላድ እተኾስኮሰሉ ባህሊ ናይ ብነጻ ስምዒትካን ሓሳብካን ምግላጽን ንትኣምነሉ ደው ምባልን ዘተባብዕ ድዩ? ምኽባር ውልቃዊ ናጽነት ዝብል ሕቶ ኣንጻር ተፈጥሮኣዊ፣ ማለትሲ ኣንጻር ተፈጥሮኣዊ ሕጊ ዘማዕበልናዮ ዋጋ ዘኽፍለና ዘሎ ባህላዊ ሓባራዊ ናይ ናብራን ባህልን ኣቃውማታት ክትምስርት ናይ ምሕላን መንፈስ። ቅንዕና። ቅንዕና ኸኣ ንቕንዕና ዕጥቂ ህይወቱ ዝገበረ ዜጋ ኮስኲስና ዲና? ዝብሉን ካልኦት ዓሞቕቲ ስነልቦና ሕብረተሰብ ክፍትሹ ዝኽእሉ ጉዳያት ኣለዉ። ርሑቕ ከይከድኩ፣ መታን ንሕና እውን ብቕንዕና ከነዕልል፣ ኣባይን ኣባኻን ዘለዉ ናይ ኣተሓሳስባን ኣረኣእያ ነገራትን ሽግራት ብምትንታን ጥራይ ዳርጋ ሙሉእ ስእሊ ናይ ከባቢና ክህልወና ክሕግዝ እዩ። ኦይ፣ እዚታትሲ ኣኽቢድካዮ፣ ሓተታ እኮ ኮይኑ። ኖ፣ ሲሪየስሊ፣ ኣነ ኪያሮ እየ ዝሓተካ ዘለኹ። ንምንታይ እዩ ዝኾነ ተበግሶ ዝሰናኸል? ዝኾነ ንግዳዊ ንጥፈታት ዘይዕወት? ዝኾነ ናይ ስነ ጥበብ ምትእኽኻብ ብባእሲ ዝዛዘም? ገንዘብ ድዩ እቲ ዘባእስ? ገንዘብ ጥራይ እንተዝኸውን መባእሲ ጉዳይ እቲ ዝቐለለ ምገበሮ። እቲ ዝቐለለን ዘይተሓላለኸ ሽግርን ናይ ገንዘብ ሽግር እዩ። ምኽንያቱ ጉዳይ ገንዘብ መብዛሕትኡ እዋን ናብ ባእሲ ከይጸሪ ተኣፋፍነቱ ተራእዩ ንስራሕ ዘድልዩ ውዕላት ስለ ዘለዉ ንሱ እዩ ዝዓርቀካ። ሕጊ ኖ፣ ሕጊ። ሕጊ ንኹሉ ነገር መፍትሒ እዩ። ናይ ገንዘብ ዘይምስምማዕ ሕጋዊ ውዕል ጌርካ ክሳብ ዝሰራሕካ ሕጊ እዩ ክዓርቀካ ዝግብኦ። ኣብዚ ዘባእስ ክህሉ የብሉን። እንተኾነ መብዛሕትኡ እዋን ኣባና ዝተለምደ ብዙሓት ኤርትራውያን ንገብሮ እንሰርሖ ስራሕ ኩሉ ግዜ ሓወይ፣ ሓፍተይ እናተባሃሃልካ ውዳሰን ብውዕውዕ ስምዒታዊ ዝምድናታትን እዩ ዝጅምር። እተን ኣቐዲመ ክብለካ ዝጸናሕኩ ናይ ቅንዕና ጸገማት ድማ ኣለዋ። ተፋቶ ከም ኣሕዋት፣ ተሓሳሰብ ከም ጓና ኢሉ ዝመሰለ ሕብረተሰብ ነታ ምስላ ክተግብራ ኣይትርእዮን ኢኻ። ስራሕ ስራሕ ምዃን ሓሊፍዎ ውልቃውን ባጋሮታት ኮይኑ ክውድእ ዝገብሮ እምበኣር፣ ነፍሲ ወከፍና ዝጎድለና ቅንዕና ኣብ ኣተሓሕዛ ጸገማትን ውልቃዊ ባህርን እዩ። ጓል ሓትነይሲ፣ ሰብኣየይ ብማሽን መላጸይ ጭሕሙ ገይሩ ስሒቱኒ ኢላታ ነደይ ዳርጋ ዓመት እገብር። እዛ ጓለይ ሓዳር ከምኣ እያ። ደገ ኣይትውጺ። ኩልና ዘይሕለፍ ሓሊፍና ኢና ደቅና ኣዕቢና ክትብላ ሰሚዐያ። ሕጂ ብዝርአ ንስነ ኣእምሮ እታ ዝተሳሕተት ወይ ዝተሃርመት ኣደ፣ ነቶም ነዚ እናረኣዩ ዝዓብዩ ፍትሕን ቅንዕናን ክትግበር ጌጋ ዝገበረ ክሕተት ከይረኣዩ ክዓብዩ ዝግበሩ ዘለዉ ቆልዑ ዝወርስዎ። እረ መብዛሕትና ከምኡ ኢና ርኢና። መሊስካ እውን ነቲ ዝኾነ ይኹን ምኽንያት መቖጥዒ እኳ እንተነበሮ፣ ብቕልጽሙን ብኸምኡ ኣሰንባዲ ነገርን ሽግሩ ክፈትሕ መላጸ ዝደርበየ ሰብኣይን ብዝገብሮ ከይሕተት ዝተገብረ ናይ ዘይንቡር ክልመድ ዝድረኽ ኣተሓሳስባ። ከምዚ ዝኣመሰለ ተመሳሳሊ ናይ ለባማትን ውርዙያትን ዝመስል ግጭታት ናይ ምፍታሕ ኣገባባት ዝተሃንጸ ስድራ ቤታትን ኣባላተንን። ነዚ ሎሚ ትዕዘቦ ዘለኻ ነገራት ብምግንዛብ ክሳብ ክንድዚ ርሕቀት ኬድካ ክትሓስብን ክትጸባጸብን የድሊ። ከካብ ቤትና ጥራይ ንጀምር ኩልና። ኦ፣ ግን እንታይ ድዩ መሲልካ? እዚ ኣብ ኩሉ ስድራ ቤታት ዝረአ ሽግራት እንድዩ። ሕጂ ወላ እዞም ምስኦም ንነብር ዘለና ጻዕዱ ማለት እዩ፣ ከም ምዕቡላትን ኣብነትን ክንሪኦም ንደሊ። ስድራ ቤታዊ ጸገማት ወይ ግጭታት ኣለዎም። ተዘራሪብና ሽግርና ክንፈትሕ ኣይንኽእልን ኢና ትብል ዘረባኻ ግን ማለትሲ እሳስ ተስፋ ተቖርጽ እያ። ብርግጽ ኩሉ ሕብረተሰብ ናይ ባዕሉ ሽግራትን ብድሆታትን ኣለዎ። ኣብ ዝኾነ ይኹን ክፋል ዓለም እተፈጥረት ስድራ ቤት ናታ ጸገም ኣለዋ። ኣነ ነቲ ዕሚቖ ዝፈልጦን ዝዓበኹሉን ውጽኢት ኣተሓሕዛ ጉዳያትን ነገራትን ከኣ ኣብ ስነ ልቦናይን ስነ ልቦና ከባቢየይን ዝፈጠሮ ነገራት እየ ትዕዝብተይ ገሊጸልካ። ንትዕዝብተይ ምስ ህልው ኩነታትና እንተረኣየዮ ድማ እቲ ዝህበኒ መልሲ ነዚ እዩ ዝመስል። ቅድሚኣ ግን መዛረቢና ካልኦት ሕብረተሰባትን ዘለዎም ብድሆታትን ምስ ናትና ንምውድዳርን ኣይኮነን። ሕጂ እውን ከምታ ኩላ ሰበይቲ ምስላ፣ ኣብ ሕብረተሰብና ድማ ግብራዊት ንምግባራ ደጋጊምና እንዛረበላ። ግብራዊት ንምግባራ ስለ ንሰርሕ ዘለና ድማ ኣዚና ክንጥንቀቐላ ዘለና ዘረባ ኣላ። ከም ሰበይ ትብል ዘረባ። ክዳንካ ኣብ መሬት ወለል ኢሉ ኣሎ እሞ፣ ሓመድ ትጽየቕ ኣለኻ ንዝበለካ፣ ውይ፣ ሓቅኻ ኢሉ ስንብድ ኢሉ ዘልዕል ደኣ እምበር፣ ባእ፣ ናተይ ሓይሽ ካብ ናይ ኩስቶ በጃኻ። ኩስቶ እኮ ጭቃ እዩ ተጸይቑ ዘሎ እናበልና ኢና ካባና ንዝኸፍእ ብምርኣይ ናብ ክፉእ ንጠነ። ክምለስ ኣብታ ናይ ስራሕ ሕቶኻ ግን፣ ስራሕ ከይዓቢ ብምስሉይነትን ቅንዕና ዝጎደሎን ዝምድናታት ዓፊንና ስለ ንጅምሮ ነዊሕ ዕድመ ክህልዎ ኣይክእልን እዩ። ስምምዓት ወይ ውዕላት ኣብ መትከላትን ምኽባር ቃልን እምነትን እዮም ዝስረቱ። ብሕጋዊ ኣገባብ ከኣ ይድርዑ። ንሕና መብዛሕትና ናይ ስራሕ ውዕላትና ብስምዒት፣ ፍቕርና ብስምዒት፣ ዝምድናና ብስምዒት፣ ዕዮታትና ብስምዒት ምስ ጀመሩ፣ እዞም ክጠቕሰልካ ዝጸናሕኩ ብዙሓት ድምር ውህሉል ኣብ ባህርያትና ጽልዋ ዝገብሩ ድሕረ ባይታታት እውን ስለ ዘለዉና፣ ነገራት ፈላሊኻ ምሓዝ ንሽገር። ንስራሕ ከም ስራሕ፣ ንዘይምርድዳእ ናይ ሓባር ስራሕ ካልእ መልክዕ ብምትሓዝ፣ ውድድር፣ ህልኽ፣ ቁጥዐን ግጭትን ክዓቢ ንገብር። ርእይቶ ምቕባል፣ ጌጋ ምእራም፣ ብቕንዕና ምንባር፣ ውልቃዊ ናጽነትካ ብምርዳእ፣ ውልቃዊ ናጽነት ካልኦት ኣዕዚዝካ ምኽባር፣ ንህይወትን ኩነታትን ካባኻ ዝመርር፣ ዝትሕትን ዝኸፍእን ምስ ዝነብሮ ኣወዳዲርካ ምርኣይ፣ ከምዚኣቶም ኣዝዮም ብዙሓት ጸገማት ኣለዉና። ትሕትና ዝመስሉና ግን ከኣ ታሕቲ ዝሕድሩና ነገራት ከኣ እሞ መሊኦም እዮም። ዝዓበየ ግን ንሕልናኻን ስምዒትካን ቅኑዕ ምዃን በቃ። ነብስኻ ዘይምዕሻው። ክትጋጌ ተጋጌ፣ ክእረም፣ ክትመሃር ምስ እትደሊ ክመሃር ደልየ ምባል። ኣብ ዘየዕብዩና ነገራት ጸዓት ምብኻን እዩ ሽግርና። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልትና፣ ንሎሚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية.